سلام كم يمسكم زي خبركم تخطاطلتين لو محامس 10 شعات مقابيت ساعة 9 مشز تدلو زينا مسنادو حيزنا لكم قريبنا لنا كتكاتاتولنا بخبر زعدم بيتروس منكسي أرسل زينا عبد النزوب عاسب عبد بقعتها قلقلوت تمرتن تقداسن التمهارون زي التوابع قاسي مزقبالو عزازي بوليس إيرترا نتمهارو كوليج السنة فلتات ماينا في سمينار كايدو عبد النزوبات أفعابتن هايكوتان مرجعتات أما حدرت كبابنا كاي تسرح انتخايدو عبد هاجرات أفريقيا زكاير وتادرا وعلواتات مس ربحاتات قداموين حيثات استأساسر مخالطة قليتون عبد مدغاسكار كبيد درك تخصتو خمزلوت حبيرو عبد نيجيريا بشبرا ومتكعتات لعلي 3 أبالات تصدتا تقتيلهم حبريتا كاب منستر تاعنا كورونا فيروس ترغيبو اب هوسبيتال زوا ماكل تعقيبو كنكن كغبرلو صنح حاد زيغا حاويو لو متفانيو بز مسرت على لا قطر بكورونا فيروس تلف زيغاتات كسابلومي 9722 بصيحلو 9610 كابزيوم حاوي مستفانو 103 بمستفاليو حاد دما اب هوسبيتال تعقيبو زركابيم منستر تاعنا 17 مقابيت 2022 أبنو زبع عسب أب بقعتها قلقلوت تمرتن تقداسن التمهارون زي توابع قاسي مزقب كم زلو حالا في بيت صحفة تمرتي أبتنو زبع ممر كحاسة موقوس عبيرو أب زحالة في 3 عمتات بغطرن درجان بتعتاص عفين نعبي زمتة تساتفن التمهارو أب ماد تمرتي ببقعتون كاب جيزين أب جيزي وتاولو طير خمزلو زتغسى ممر كحاسة تساتفن التمهارو دكان السير دحري ما بعتاقن كم تزجمرو يقصد سلازي اللي نمفواسو وهرس عاري كم زد اللي قليتون أقول كتر ممهران موداد عبيات نبابن عبيات فتنن كمون عب وصن عينتات تمرت زقبر فولي حاجز عب عبيات وطي تمهارو اللعل الجام سلازلو بزحايلك قتل مقان ونابريهم سلساو ركب تمهارو ولدن ممهران النمحيال كمون مكتتال ولدي عب عبيات تمرتن مكتتال دوك ومن كعبي بغطالي زسرحالو مقان زدقسم ممركحسه عوت مسرح ممهارن مستمهارن كالسلاسل تراكميتي ولدي أقداس مقان فليتهم أبنو زبع عسب 3 موالي هزانات حموشتن ناي مبعتا كلتن ناي ماكالاي درجة حانتي ناي كالاي درجة حانتي ناي كالاي درجة أحداريت بيت مرتي كمون حانتي نقطات مرتي نعبيت اللواء عزاز بوليس إيرترا كولونيل محارت أجاي بعصر 6 مقابيت نتمهارو كوليج سنفلتات ماي نفحي عب مكل خال جبناتن بدلاتن زتكور سمينارا كايدو نتصبصبات وكيل إيرينا يوناتاني عبيون ياسين صالحن كقربيون أبتي لألخلت الشيح تمهرون ممهران ستاتوفو سيمينار كولونيل محاري رأي بوليس إرترا سلامن لألنا حقن سفنا هاجر موحاس مخانا تغيسوم تمهارو كوليج متى هاجر أبوم كم زمركوس تغنزيبهم كابزي سنة مقبراوي بحرياتن والفتاتن تقطيبهم أمك لخال جبن مريح تراكت صاوتو تلابيم أب كوليجات ها حالفهم بزعبا زرأيو بدلاتن زي سنة مقبراو بحرياتن زرزراو حبريتا زغربة كولونيل محاري قبننياتات كاب عين حزب بوليسن سلا زي سورو تمهارو كوليج راي أمن مسمار كاب كمزي زبالة تكبارات تحيبهم أب تمهرتهم كتكورن بمنقد دعوت كمالالسون مغيرهم بزي كازي أب كلتشان أسران حدن استفتسمو قبناتن بدلاتن كمون زقات أمو حدقات ترافيكن أب هيوتن نبرتن دوارد اكساران دملكت بأهازات تسنية مبرهي هيبم حلافيت هاماتي إزابا صوان لعلو تكالات تمهرتن ويزارو منصور اسماعيل بوغنا أبز اسمع التقال أمكل خلق قبناتن بدلاتن زتكور أستمهرو أبرئستي ألوتاو بحريات نمقرام زلو وترى من إسياد بخبرتات حبرة صوبم نخم زونو سلز حقز محبر بقصالي كرف ألو مخانو الرقاقيتام دين كوليس نفلتات ماي نفحي بروفيسور جبراياس قدم دما نا أقداسنت نايتي أفلوت حق كبن مبال ودب أستمهرتاتن سيميناراتن أمعمقو فلتاتن مسرات ديسيبلينن بنتقاس كأتسالنت كهلوو تلابيم أزاز بوليس إرترا كولونيل محارت أجاي بخلت مقابيتون نتمهارو كوليج مهندسنان تكنولوجين ماي نفحي تمساسالي سيمينار أكاير منبارو ذكرين أب زبا سمينا وكيه بحرين زبا فعبتن زبا قاش باركان زبا هايكوتان مرجعتات أما حدر تكبابي أكايت تسرحنا نبابر تعد تخايدو
ኣብ ንዞባ ፍዓበት ካብ 1 ክሳብ 14 መጋቢት ኣብ 14 ምምሕዳራት ከባቢ ኣብ ዝተኻየደ ምርጫ ሓንቲ ጓል ኣንስተይቲ ትርከቦም 14 ኣመሓደርቲ 5 ደቂ ኣንስትዮ ዝርከቦም 14 ኣካየድቲ ስራሕ ከምኡውን 68 ደቂ ኣንስትዮ ዝርከቦም 213 ኣነባበርቲ ዓዲ ተመሪፆም ኣብ 12 ምምሕዳራት ከባቢ ንዞባ ሃይኮታ ድማ 12 ኣመሓደርቲ ከባቢ 12 ኣካየድቲ ስራሕ ከምኡውን 135 ኣነባበርቲ ዓድን 146 ኣከብቲ ግብርን ከም ተመርፁ ወኪል ኤሪና ሓቢሩ ኣመሓዳር ንዞባ ፍዓበት ኣቶ ኣሕመድ መሐመድ ኑር ረጀብን ኣመሓዳር ንዞባ ሃይኮታ ኣቶ ሸኸዲን ሳልሕን ኣብ ዘስምዕዎ ቃል ተሳታፍነት ደቂ ኣንስትዮ ዝምስገን ከም ዝነበረ ጠቂሶም ኣቐዲሙ ዝተገብረ እኹል ምድላዋት ኣብ ፅፈት ናይቲ መደብ ዓቢ ተራ ከም ዝነበሮ ሓቢሮም እቶም ዝተመርፁ ብወገኖም ንዝመረፆም ህዝቢ ብቕንዕና ከገልግሉ ድልዋት ምዃኖም ብምርግጋፅ ኣብ ዕለታዊ ስርሖም ዝሕግዞም ስልጠና ክወሃቦም ኣብ ዘሰላሰለዎ ዕማማት ከዓ ተሳትፎ መላእ ሕብረተሰብ ከይፍለዮም ተላብዮም ኣብ ንዞባ ሓጋዝ ስፖርታዊ ንጥፈታት ብምሕያል ተወዳደርቲ ስፖርታውያን ንምፍራይ ዝዓለመ ዘተ ብ12 መጋቢት ተኻይዱ ኣብቲ ሓለፍቲ ፌደሬሽናት ዞባ ዓንሰባን ንዞባ ሓጋዝን ሓለፍቲ ጨናፍር ሚኒስትርታት ወከልቲ ሃገራውያን ማሕበራት ከምኡውን መምህራንን ተምሃሮን ዝተሳተፎ ዘተ ካብ 2018 ክሳብ 2021 ናይ ዝተኻየደ ንጥፈታት ስፖርት ጸብጻብ ቀሪቡ ኣካየዲ ስራሕ ምምሕዳር ንዞባ ሓጋዝ ኣቶ ተክለ ሃይማኖት ሙሳኤል ኣብ ዘስምዖ ቃል ዝተኻየደ ስፖርታዊ ንጥፈታት ሞራልን ተወዳዳርነትን ጋንታታትን ውልቀ ሰባትን ዘበራትዕ ምዃኑ ጠቂሱ መንስያት ሓለፍቲ ፌደሬሽናትን ካልኦት ዝምልከቶም ኣካላትን ብቕዓቶም ክምባል ክስራሕ ዘኻኺሩ ተሳተፍቲ ኣብ ዘቕረበ ጸብጻብ ድሕሪ ዘካየደዎ ዘተ ስፖርታዊ ንጥፈታት ንምሕያል ዝግበር ገንዘባዊ ውፅኢት ክቕፅል ጉዳይ ባጀትን ፊናንሳዊ ኣሰራርሓን ብዕቱብ ክትሓዝ ቀጻሊ ገምጋማትን ክትትልን ክካየድ ስሞምን ስም ሃገሮምን ከጸውዑ ዝኽእሉ ተወዳደርቲ መንስያት ንምፍራይ ድማ ክሳብ ምምሕዳራት ከባብን ዓድታትን ብምውራድ ክስራሕ ዝብል ርእቶታትን ለባዋታትን ኣቕሪቦም ኣብ መወዳእታ ድማ ንፌደሬሽናት ኩዕሶ እግሪ ኣትሌቲክስ ቅድድም ብሽክለታ ኩዕሶ መርበብ ኩዕሶ ሰኪዕትን ያታዊ ስፖርትን ዝመርሑ 5 ደቂ ኣንስትዮ ዝርከቦም 32 ኣካየድቲ ኣካላት ከምኡውን 8 ዝኣባላቱ ቤት ምክሪ ስፖርት ተመሪፆም ዋና ዳይሬክተር ክፍሊ ባህልን ስፖርትን ዞባ ዓንሰባ ኣቶ ስራጅ ሓጂ ኣብ ዝሃቦ መዛዘሚ ቃል ከም ዝሰርቱ ስፖርት ንምሕያል ተመሪፆም ዘለዉ ኣባላት ፌደሬሽናት ብልዑል ተገዳስነት ክሰርሑ ተላብዩ ኣብቲ ኣጋጣሚ ከገልግሉ ዝጸንሑ ኣባላት ፌደሬሽናት ናይ ምስጋና ወረቐት ተቐቢሎም ኩባንያ መጓዓዝያ ሓራት ኣብ ንዞባ ዓዲ ቀይሕ ዝህቦ ኣገልግሎት ንምስፋሕ ብዝወሰደ ውሳነ ኣብ ምምሕዳራት ከባቢ ሕረት ጫዓሎ ሃዳድምን ዓዲ ለጅን ንዘለዋ 11 ዓድታት ዘገልግላ ሓድሽ መስመር ከፊቱ እቲ ብ10 መጋቢት ዝጀመረ ሓድሽ መስመር ካብ ናብን ከተማ ዓዲ ቀይሕን ዓዲ ለጅን ኣገልግሎት ዝህብ እዩ ሓላፊ ኩባንያ መጓዓዝያ ሓራት ኣብቲ ንዞባ ኣቶ ግርማይ ዓንደ ማርያም ኣብ ዝሃቦ ሓበሬታ ተቐማጦት ከባቢ ነቲ ናይ ሓመድ ጽርግያ ንምጽጋን ዝወሰደዎ ተበግሶ ኣገልግሎት ንምሃብ ከም ዝደረኾም ብምጥቃስ እቲ ጽርግያ ከይባላሾ ቀጻሊ ምክትታልን ጽገናን ክገብሩሉ ኣዘኻኺሩ ኣመሓደርቲ ናይተን መምሕዳራት ከባቢ ብወገኖም ቀጻልነት ናይቲ ኣገልግሎት ንምርግጋጽ ነበርቲ ነቲ መስመር ንምውሓስ ከም ዝሰርሑ ገሊፆም ኣመሓዳር ንዞባ ዓዲ ቀይሕ ኣቶ ሃብታይ ተስፋ ዝግ ድማ ተቐማጦተን መምሕዳራት ከባቢ ንዝወሰዶ ተበግሶታት ብምሙጋስ ብዝለዓለ ክቕጽልዎ ተላብዩ ዝኸበርኩም ተኸታተልቲ ዝስዕብ ኣህጉራዊ ዜናታት ኣብ ሃገራት ኣፍሪካ ዝካየድ ወታደራዊ ዕልዋታት ምስ ረብሓታት ግዳማውያን ሓይልታት ዝተኣሳሰረ ምዃኑ ቁጠባዊ ውድብ ምዕራብ ኣፍሪካ ማለት ኤካዋስ ሓቢሩ እቲ ዞባዊ ውድብ ኣብቲ ጉዳይ ኢድ ኣለወን ናይ ዝበላን ሃገራት ዝርዝር እኳ እንተዘይገለጸ ብፍላይ ኣብ ዝሓለፈ ቀረባ እዋን ኣብ ሃገራት ዞባ ምዕራብ ኣፍሪካ ዝተኻየደ ዕልዋታት ግዳማዊ ኢድ ከም ዝነበሮ ያነጺሩ ኣብ ዝሓለፈ ቀረባ እዋን ኣብ ቡርኪና ፋሶን ጊኒን ዝተፈጸመ ወታደራዊ ዕልዋታት ግዳማዊ ኢድ ከም ዝነበረ ይዝግለጽ ኣብ ኣፍሪካ ህላውያን ከውሕሳ ዝደለያ ሃገራት ምዕራብ ዕላማ ኣብ ዝገበራ ሃገር ኣቐዲመን ጸጥታዊ ዘይምርግጋእ ከም ዝፈጥራ ኪላታት ይጠቕሱ ሽበራ ንምቅላስ ብዝብል ዕላማ ኣብ ዞባ ምዕራብ ኣፍሪካ ዝካየድ ዘሎ ግዳማዊ ወታደራዊ ምትእትታው ብቐንዱ ረብሓታት ንምዕቃብን ጸጋታት ንምዝማትን ከም ዝኾነ ይዝግለጽ እቲ ካብ 2012 ኣብ ዞባ ምዕራብ ኣፍሪካ ብሓፈሻ ኣብ ዞባ ሳሕል ድማ ብፍላይ ዝካየድ ዘሎ ግዳማዊ ወፍሪ
ጸጥታዊ ቅልውላው ኣብ ምግዳድ ኣሉታዊ ተርኡ ይጻወት ከም ዘሎ እዩ ዝሕበር ኣብ ደሴታዊት ሃገር ማዳጋስካር ኣብ ዝሓለፈ 4 ዓመታት እኹል ዝናብ ስለ ዘይነበረ ከቢድ ደርቂ ተኸሲቱ ከም ዘሎ ተገሊጹ ብሰንኪ ተሪኦም ሚልዮናት ዜጋታት ሃገር ተጸበይቲ ህጹጽ ረድኤት ኮይኖም ምህላዎም ጸብጻባት ውድብ ሕብራት ሃገራት ኣፍሊጦም ደቡባዊ ክፋል ማዳጋስካር ሕልፊ ካልእ ከባቢታት በቲ ደርቂ ተሃሲዩ ከም ዘሎ ዝተቐስቶም ጸብጻባት ኣብቲ ከባቢ ጥራይ ልዕሊ 1 ሚልዮን ሰባት ብሕፅረት ምግቢ ተጠቂዖም ምህላዎም ኣረዲዮም ኣብ ዝሓለፈ ቀረባ እዋን ኣብታ ሃገር ዘጋጠመ ተደጋጋሚ ህበብላዊ ማዕበላት ንማሕበረ ቁጠባዊ ጸገማት ህዝቢ ማዳጋስካር መሊሱ ከም ዘጋረዶ ይግለጽ ክሊማዊ ነውፂ ቀንዲ ጠንቂ ናይቲ ኣብታ ሃገር ተኸሲቱ ዘሎ ሕሱም ደርቂ ምዃኑ ኪላታት ይጠቕሱ ክሊማዊ ነውፂ ብደረጃ ዓለም ከቢድ ሰብኣዊ ንዋታውን ኣከባቢያውን ክሳራታት የውርድ ከም ዘሎ ጸብጻባት ኣከባቢ ይሕብሩ ኣብ ዝሓለፈ ሳልስቲ መንነቶም ዘይተገልጸ ዕጡቓት ጉጅለታት ኣብ ናይጄርያ ብዘካየድዎ ክልተ መጥቃዕትታት ልዕሊ 30 ኣባላት ጸጥታ ከም ተቐትሉ ማዕከናት ዜና ኣቃሊሐን በቲ ኣብ ማእከላይን ምዕራባውን ሸነኽ ናይጄርያ ዝተኻየደ መጥቃዕቲ ዛጊት ቁጥሮም ዘይተሓበረ ከም ዝቆሰሉ እውን ክፍለጥ ተኻኢሉሎ ዛጊት ሓላፍነት ናይቲ መጥቃዕቲ ዝወሰደ ኣካል የለን ሓይልታት ጸጥታና ናይጄርያ ድሕርቲ መጥቃዕቲ ብዘካየድዎ ስርሒት ሓይሎ ካብቶም ዕጡቓት ካብ ስራሕ ወጻኢ ከም ዝገበሮ ኣፍሊጦም ሰራዊት ናይጄርያ ኣብ ሰሜናውን ምብራቃውን ክፋል ሃገሩ ዝንቀሳቐሱ ሽበራውያን ንምድምሳስ ሰፊሕ ወፍሪ የካይድ ከም ዘሎ ይገልጽ ሊብያ ናብ ዝኸፍአ ዘይርጉእነትን ምሕደራ ማንታ መንግስታትን ከተምርሕ ከም እትኽእል ስጋት ከም ዘሎ ውድብ ሕብራት ሃገራት ገሊጹ ላዕለወይቲ ተጸዋዒት ፖለቲካዊ ጉዳያት ሕብራት ሃገራት ሮዝሜሪ ዲ ካርሎ ንሁሉ ኩነታት ሰሜናዊት ኣፍሪቃዊት ሃገር ኣመልኪታ ትማሊ 16 መጋቢት ንባይቶ ጸጥታ ብዝሃበቶ መግለጺ ብመንጎኝነት ሕብራት ሃገራት ኣብ ወርሒ ታሕሳስ 2021 ክካየድ ተወጢኑ ዝነበረ ፕሬዚደንታውን ባይታውን ምርጫታት ድሕሪ ምፍሻሉ እታ ሃገር ዳግማይ ናብ ክልተ ፖለቲካዊ መዋቕር ከም ተገምዐት ነፍሲ ወከፎም ድማ ናይ ገዛእ ርእሱ ምሕደራ ንምቋም አንቂሉ ይሰርሕ ከም ዘሎ ገሊጻ ሓፈሻዊ ህዝባዊ ባይቶ ሊብያ ነቲ ብሕብራት ሃገራት ዝተረቑሐ መሰጋገሪ መንግስቲ ካብ ስርሑ ብምስንባት ንፈትሒ ባሻጋ ከም ሓድሽ ቀዳማይ ሚኒስተር ምምዛውዙ ይፍለጥ እቲ ብቀዳማይ ሚኒስተር ዓብዱልሓሚድ አልዱበይባ ዝምራሕ ብሕብራት ሃገራት ዝተረቑሐ መሰጋገሪ መንግስቲ ስልጣኑ ክገድፍ ፈቃደኛ ከም ዘይኮነ ይገልጽ ብምህላው ግን ሊብያ ዳግማይ ሓደጋ ምግማዕ አንጸላሊዋ ከም ዘሎ እዮም ጸብጻባት ዘረድኡ ነዞም ክልተ ፖለቲካውያን ሓይልታት ዝድግፉ ዕጡቓት ጉጅለታት ናብ ርእሰ ከተማ ትሪፖሊ ገጾም ይግስግሱ ከም ዘለዉ ዝሕብሩ ጸብጻባት ካብን ናብን እታ ሃገር ዝካየድ በረራታት ተወንዚፉ ከም ዘሎ ይቃልሓሎ ሊብያ ንዝሓለፈ 11 ዓመታት ኣብ ግጭት ሕድሕድን ሕንፍሽፍሽን ትርከብ ዘላ ኪዳን ሰሜን ኣትላንቲክ ኔቶ መንግስቲ ብሓይልን ምልዋጥ ብዘካየዶ መጥቃዕቲ ምዃኑ ይፍለጥ ትማሊ 16 መጋቢት ኣብ ገማግም ሰሜናዊ ምብራቕ ጃፓን ዝተኸስተ 7.4 ሬክተር ዝተዓቀነ ምንቅጥቃጥ ምድሪ ሰብኣውን ንዋታውን ክሳራታት ከም ዘወረደ ተሓቢሩ እቲ ካብ ከተማ ቶኪዮ 275 ኪሎ ሜትር ርሒቑ ኣብ ዝርከብ ከባቢታት ዝተኸስተ ባህርያዊ ሓደጋ ኣብ ኣባይቲ ከፊላዊ ዕንወት ከም ዘወረደ ከምኡውን ብውሕዱ 4 ሰባት ከም ዝሞቱ ተገሊጹ እቲ ኣስታት 60 ኪሎ ሜትር ኣብ ማዕሙቕ ዘጋጠመ ሓደጋ ኣብ መደበር መመንጨዊ ኒክሌሳዊ ጸዓት ፋኩሺማ ጽልዋት ከይገብር ብዝተፈጥረ ስጋት ንልዕሊ 2 ሚልዮን ነበርታ ሓይሊ ኤሌክትሪክ ናይ ምቁራጽ ስጉምቲ ከም ተወስደ ሰመዝ ተሃገር ገሊጾም መንግስቲ ጃፓን ሓደጋ ሱናሚ ከይክሰት ብዝተፈጥረ ስጋት ትማሊ 16 መጋቢት ናይ መጠንቀቕታ ኣዋጅ ኣውፂሎ ኣብ ጃፓን ክብደቱ ዝፈላለ ሓደጋ ምንቅጥቃጥ ምድሪ ብቐጻሊ ከም ዘጋጥም ዝሕብሩ ጸብጻባት ኣብ መጋቢት 2011 ብዝተኸስተ 9 ሬክተር ዝተዓቀነ ምንቅጥቃጥ ምድርን ንሱ ዘሰዓቡ ሓደጋ ሱናምን ኣሽሓት ህይወቶም ክስኡኑ ከለዉ መደበር መመንጨዊ ኒክሌሳዊ ጸዓት ፋኩሺማ ዝርከቡ ሓያሎ ትሕተ ቅርጽን ኣባይትን ከም ዝዓነወ ይዝክሩ ፕላስቲካዊ ጎሓፍ ኣብ እንስሳታት ባሕሪ ዘውርዶ ሃስያ ብኣሰካፊ ደረጃ ዛይዱ ከም ዘሎ ተመራመርቲ ኣካባቢ ብራዚል ገሊጾም እቶም ተመራመርቲ ኣብ ገማግም ባሕርታ ሃገር ኣብ ዝርከቡ እንስሳታት ባሕሪ ኣብ ዘካየደዎ ምርመራታት ኣብ ኣካላቶም ብብዝሒ ፕላስቲክ ከም ዝረኸቡ ብምጥቃስ እቲ መጠን ዘሰንብድ ምዃኑ ሓቢሮም ለበዳ ኮቪድ-19 ንምቁጻር ምስ ዝጸንዐ ናይ ምንቅስቓስ እገዳታት ተጠቃምነት ንሓደ እዋን ጥራይ ዘገልግል ረቂቕ ፕላስቲካዊ ብምውሳኹ መጠን ፕላስቲካዊ ጎሓፍ ካብ ቁጥጥር ወፃኢ እናኾነ ከም ዝመጸ ዝገለጹ እቶም ተመራመርቲ ብሰንኩ ብከላማያዊ ኣካላት ከም ዝዓረገ ኣረድዮም
ማይ ባሕሪን ናብ ውሽጢ አካላቶም ብምምጻው ዝምገቡ እንስሳታት ባሕሪ እቶም በዚ ብከላ ዝያዳ ተሃስዮም ዘለዉ ምዃኖም እቶም ተመራመርቲ ገሊጾም ዓመታዊ ናብ ማያዊ አካላት ብሓፈሻ ናብ ውቅያኖሳትን ባሕርታትን ድማ ብፍላይ ናይ ዝጽምበር ፕላስቲካዊ ጎሓፍ መጠን ካብ 11 ሚልዮን ናብ 29 ሚልዮን ቶን ክብ ከም ዝበለ አካባቢያዊ መጽናዕትታት የረድእ በዝን ተቐጺሉ መጠን ኣብ ውቅያኖሳትን ባሕርታትን ዝጽምበር ፕላስቲካዊ ጎሓፍ ኣብ 2040 ዓመተ ምህረት ናብ 600 ሚልዮን ቶን ክበጽሕ ከም ዝኽእል ብሰንኩ ድማ ኣብ ልዕሊ እንስሳታት ባሕርን ኣብኡ ዝምርኮሱ ሕብረተሰባትን ዝህልዎ ኣሉታዊ ጽልዋ ከም ዝውስኽ ኪላታት ተዓውዲ ይሕብሩ ሓያል ሃገራት ፕላስቲካዊ ጎሓፍ ንምቁጽጻር ተረርቲ ሕጋጋት እኳ እንተውፅኣ ኣብ ምቁጽጻሩ ግን ልኡማት ከም ዘለዋዮም እቶም ኪላታት ዝወቕሱ ዝኸበርኩም ተኸታተልቲ ዜና ንምፍጻም ኣርስታቱ ኣብ ንዞባ ዓሰብ ኣብ ብቕዓት ኣገልግሎት ትምህርትን ተገዳስነት ተምሃሮን ዘተባብዕ ገስጋሲ ምዝገባ ኣሎ አዛዚ ፖሊስ ኤርትራ ንተምሃሮ ኮሌጅ ስነ ፍልጠት ማይ ነፍሒ ሴሚናር አካይዱ ኣብ ንዞባታት ኣፍዓበትን ሃይቆታን ምርጫታት ኣመሓደርቲ ከባቢን ኣካየድቲ ስራሕን ተኻይዱ ኣብ ሃገራት ኣፍሪካ ዝካየድ ወተሃደራዊ ዕልዋታት ምስ ረብሓታት ግደማውያን ሓይልታት ዝተኣሳሰረ ምዃኑ ተገሊጹ ኣብ ማዳጋስካር ከቢድ ደርቂ ተኸሲቱ ከም ዘሎ ተሓቢሩ ኣብ ናይጄርያ ብሽብራዊ መጥቃዕትታት ልዕሊ 30 ኣባላት ጸጥታ ተቐቲሎም ዜና ተፈጺሙ ብርኽለይቲ